ሰላም ከመይ ትውዕሉ ክብራ ሰማዕትና ዛሃር ሜኒ ሚድያዩ ካብ ሃገራት ኖርዲክ ዝረኸብናዮም ሓፀርቲ ዜናታት ሕጂ ናባኹም ክነብል ኢና ንምክትታልኩም ንዕድም ጉዳይ ኣባልነት ኔቶ ንፊንላንድን ሽወደንን የቀራርበን ኣሎ ምስ ሓበሬታ ብዝተሓሓዝ ሰለስተ ሰራሕተኛታት ተኸሲሶም ህዝቢ ሊስኪ ንስደተኛታት ዩክሬን ብናፃ ክዳውንቲ ሂቡ ጋንታ ኩዕሶ እግሪ ደቂ ኣንስትዮ ሽወደን ናብ ዋንጫ 2023 ሓሊፋ ኣርስታት ዜና ክሰምዑ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል ሎሚ ረቡዕ ቀዳመይቲ ሚኒስተር ፊንላንድ ሳና ማሪን ምስ ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ኣብ ስቶክሆልም ተራኺበን ብዛዕባ ፀጥታዊ ፖሊሲ ከምኡውን ክልቲኣተን ናብ ወታደራዊ ኪዳን ኔቶ ክፅምበራ ደለዎን ኣብ ዝብል ኣርእስቲ ዘቴን ኣለዋ እዚ ምርኻብ ክልቲኣተን መራሕቲ ናብ መንግስቲ ፊንላንድ ዝቐረበ ፀጥታዊ ትንተና ስዒቡ እዩ ዝመፅእ ዘሎ ብመሰረት እዚ ትንተና ባይቶ ፊንላንድ ኣብ ጉዳይ ኔቶ ውሳነ ክሕልፍ ትፅቢት ክግበር እዩ ኣብ እዋን ርክብ ክልቲኣተን ቀዳሞት ሚኒስተራት ሳና ማሪን ኣብ ዝሃበቶ ጋዜጣዊ ዋዕላ ክልቲኣተን ሃገራት ኣብ ተመሳሳሊ ናይ ግዜ ሰሌዳ ሓደ ዓይነት ውሳነ ክሕልፋ ከም ዝግባእ ገሊፃ ኣላ ክልቲኣተን ሃገራት ብዛዕባ ኣባል ኔቶ ምዃንን ዘይምዃንን ዝብል ጉዳይ ብውልቀን ዝውስና እኳ እንተኾና ብቅርበት ክዝትያሉ ከም ዝኽእላ እተን መራሕቲ ወሲኸን ገሊፀን ኣለዋ ኣብ ብሕታዊ ናይ መጠንቀቕታ ኩባንያ ኣተርቦ ዝሰርሑ ሰለስተ ሰባት ንመሰል መሃብ ሓበሬታ ብምግሃሶም ተኸሲሶም ኣቐድማ ኣቢሉ ብኣካየት ስራሕ ናይ መጠንቀቕታ ፅሑፍ ተዋሂቦም ምንባሩ ትኽሲ ኣመልኪቱሎ ሓንቲ ሰራሕተኛ እዚ ኩባንያ ኣብቲ ትሰርሓሉ ትካል መምርሕታት ኮቪድ-19 ሸለል ይበሃሉ ምንባሮም ንሓደ መራኸቢ ብዙሃን ምግላፃ ሬድዮ ሽወደን ገሊፃ እዚ ተግባር ንኣዋጅ 17/2 ማለት ኣብ ህዝባዊ ፅላት ዝዓዩ ሰራሕተኛታት ብሕታውያን ኩባንያታት ንመራኸቢ ብዙሃን ሓበሬታ ናይ ምሃብ መሰሎም ዝጥሕስ እዩ ክብል ኣኽባር ሕጊ ምኽንያት ክሱ ኣብሪህሎ ኣብ ምዕራባዊ ገማግም ሽወደን ኣብ ትርከብ ንእሽቶ ከተማ ሊስክ ዝርከቡ ጥረተኛታት ስደተኛታት ዩክሬን ክዳውንቲ ብናፃ ዝረኽብሉ ድኳን ምኽፋቶም ይግለጽ ኣሎ እዞም ክዳውንቲ ብህዝቢ ከተማ ዝተለገሱ ኮይኖም ድኳን ቆይሙ እቶም ሰራሕተኛታት ክብሮም ከይተተንከፈ ዘድልዮም ክዳን ክወስዱ ከኽእሎም እዩ ተባሂሉሎ ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ሽወደን ትማል ምሸት ኣብ ስታድዮም ጋምላ ኡለቪ ዮቶበሪ ኣብ ዝተኻየደ ግጥም ንኣየርላንድ ሓደ ብሓደ ውፅኢት ተፈላለያ በዚ ድማ ናብቲ ኣብ 2023 ዝካየድ ግጥም ዋንጫ ዓለም ሓሊፋ ኣላ ኣብ መበል 79 ደቂቕ ተፃዋቲት ካሳ ቫሬ ኣስላኒ ነታ ንጋንታ ማዕረ ዝገበረታ ሸቶ ብምምዝጋብ ንሽወደን ልዕሊ ኩለን ኮይና ክትሓልፍ ዝገበረታ ነጥቢ ክትረክብ ኣኽኢላታ እያ ዋንጫ ዓለም ኩዕሶ እግሪ ደቂ ኣንስትዮ ዝመፅእ ዓመት ኣብ ኒውዚላንድን ኦስትሬልያን ክካየድ እዩ ምስ ሃርሜዲ ሚድያ ኢኹም ዘለኹም ክቡራት ሰማዕትና ኣብ መወዳእታ ትካል ሜትሮሎጂ ኖርዌይ መጠንቀቕታ ኣውፅኡ ትካል ሜትሮሎጂ ኖርዌይ ኣብ ናምፍላዬ ኣብ ልዕሊ ሃርዳን ገቪዳን ኤያንን ውርጪ ኣበርቲዑ ይነፍስ ኣሎ ዝብል መተሓሳስበ ድሕሪ መውፅኡ እዚ ምፅቕቓጥ ትራፊክ ክፈጥር ከም ዝኽእል ብምሕባር ምምሕዳር ህዝባዊ ጎደናታት ኖርዌይ ቢጫ መጠንቀቕታ መውፅኡ ተገሊጹ ቀትሪ ብዙሕ ትራፊክ ክህሉ እዩ ዝብል ትፅቢት ኣሎና ስለዚ ድማ ሰብ ተሽከርከርቲ ነቲ ኩነታት ኣየር ክትዳለውን ብጥንቃቐ ክትዝውሩን ነተሓሳስብ ክብል ኣብ ምምሕዳር ህዝባዊ ጎደናታት ኖርዌይ ኦፐሬተር ትራፊክ ማግኑስ ኒልሰን ንጋዜጣ ኣግደር ፖስተን ገሊጹ ኣብ ላምፌላ ብርቱዕ ውርጪ ክወርድ ስለ ዝኽእል ኣብ እዋን ፋስጋ ናብ ኣባይቲ ገጠር ዝኸዱ ወይ ኣብ ልዕሊ እምባታት ዝዝውሩ ሰባት ዘድሊ ጥንቃቐታት ክገብሩ መተሓሳሰቢ ቀሪቡሎ እምበር ክቡራት ሰማዕትና ብሃርሜኒ ሚድያ ንሕጂ ዝተዳለዉ ዜናታት በዚ ተፈፂሞም ኣለዉ ስለ እተኸታተልኩምና ብልቢ ነመስግን ሰላም